سينما سمري كابيزي رابيزي حيلنا للنبت فلتت حقوز دستا سحاب صني تروفتا نخسر النهار سينما سمري موق سلام تنانعكم كبرات تخطاتلتينا إذا channel نايلو ميزيناتات سبورت إنه يسعب كان وترو نملؤ مكتتالكم بأخبارات نعدم عالسينما سمري تطعم زنك كوميدي دراما ملالات وزاتات سبورت فيلم وعلو كالعين سالساين مدرخات زور رواندا بسنبت كلتا قنبت جميرون شمونتا تخطاتلت معلتات زكايد زولو زور رواندا ابتي 115 كيلومتر تشفننا كالعين مدرخ وعلو فرنساوي آلان بيلي وقدماي بموساق عواتلون كلو سانتياغو كالعين سانشيز دما سالساي بمخاندة دحرو مسمر حنس أطرقيس أمالو إرتراوين تقرادم تدمانهم زر أي مبل 10 تخلتا مسكال إيو مبل 21 محار تولد مبل 4 شوعتن توماس قويتو مبل 5 سيلا ولد ميكائيل مبل 5 حدن سيراك تصفو مبل 66 بمخان إزازي ممالو بسولوس 4 قنبت كسلاسل أبزو على 171.6 كيلومتر زشفننا ناي سالساي مدرخ زور رواندا دما آلان بولي وقداماي كارلوس جوليان كالعي سانشيز سالساي كوينوم تعويتهم للوم أب سالساي مدرخ دما إرتراوين تقدادمتي متكل إيو مبل 5 هم زر أي مبل 10 تخلت سيلا ولد ميكائيل مبل 10 سلسته محار تولد مبل 20 سلستن توماس قويتو مبل 5 حدن كوينوم وددروم كزازو من كلو سيراك تصفهم جناب بسنك حمام وددرو أي فتسمن أب سالساي مدرخ زبولوس أو أفريقياوين تقدادمت كوينوم زلو قداماي متكل إيوب كال أينهم زر أي حامشاي سيلا ولد ميكائيل شارشاي دما محار تولد كوينوم مالوم أب كال أي مدرخ نايتو وددرون متكل إيوب نزر أي تولدن بقدم تختل رابعين حامشاين زبولوس أو أفريقياوين تقدادمت زبل كبري رخيبهم يوم بزي كازي أب حفشاوناي جزي بيج أمالا متكل إيوب إنهم زر أين مسقدمت 10 بلوصات تقدادمت كسرعون كلو متكل إيوب أب سالساي مدرخ حامشاي درجة بمحاسبلو وصيت كمزقبن مالا زبلت أفريقيا أو تقدادماي كمنتلن كيلولهم نهم زر أي وناي من اسيات صعدا مالا ونين يركب توماس قويتوم امناي نت بمالا ب4 نت برابع درجات تقدادماي محار تولد دما ب2 نت بي اب 5 درجات تسريع مستم 10 بلوصات نيام بسعاقب كوينولهم تقدادماي نهم زر اي ون امناي بلوص من اسي بغزي اب شرشاي درجات كم زركب تفليطم مسكلب تيرانغانو سايكلين تيم تصاوت ايرتراوي متكل ايوب دما رابع درجه بمصانت مدرخ تعويتلهم كساب حج تخايدو بزلوني استات 407 كيلومتر رحقتك قداماي سانشيز كال اي أليكس هوين سالساي كوينتين بارشر بمخان تعويتهم لهم كمون إزا جتاب تقلالا دمر زر رواندا متكل إيوب تاش عينهم زر أي 10 سيلا ولد ميكائيل مبل 20 حدن محار تولد مبل 26 درجة حيزوم لهم PSG أب قرانا من قديم أب قدام أجري وددر شامبيونز ليج فرق فتصامي كلتا بحدا بمانشستر سيتي استرتعت PSG أب زناي كلا أجري تصوت أحنا أكتفد كم زلوا مع كنا زينا فرنسا أبرتعني تصوع اللوام أب زنا بزغصل من حلفة زقبر قط PSG كتعوت انت زيك إلا كابز وددر كتقلف بمخانا أب تاريخ زذكر تبعنا يموتن حياة قطم أكايدانا بزغصل كتحلف كم زلوا إن اتن مع كنا زينا تغطي فترة لا زلوام PSG نمانشستر سيتي انت سعرا كم عامينا بقطم فتصامي شامبيونز ليج كتحلف سلازخلا بفلاي نيمار ام عوات تاكلب ترؤو بزلعله كعززات بيقن صحيفنا لوام اتل مع كنا زينا وسيخن غوارديولا اب قدام اجر تصوتو بستطقملو وحل اسلالفات تصوتو نبي اس جي كم زسعرا بمتقاس بي اس جي نحنا انا مفداي بفلاي ابتي دخيمو كم زلو زغلصو مسمر مكلخال مانشستر سيتي برتيعه اتبس علو ميلاك تمهزكم دما نوحل اتقعي مانشستر سيتي جو كانشيلو متان كيمولقا ازيا كتنققلون صويعنا لوام عامي بباير مونيخ مزازن بقطم شامبيونز ليج ترتيعه صوا الشامبيونز ليج شلماتون زخسرت بي اس جي لو مع متى مساسال عقامتان كي قطما كتكايدو بصنحت حيال صعري زاغيت نتن مقاطمتا زنبرا بورتعات كلبات مانشستر يونايتد بارسلونان باير مونيخن ابز حلف اوانا سعرتا غولبيبا كاب غعزن كم زسنه خلتنا يرسعن انت خونه نزي انس سعرت حج اتزعابي بده كينوا زلو جن نتا اب صوتا بريمير ليج قبل الكوينا اتعندر زلا سيتي
ኣብ ሻምፒዮንስ ሊግ ካብ ምዕንዳር ትኸልኣዶ ዝብል ኮይኑ ዘሎም ወደ 48 ዓመት ኣሰልጣኒ ማንቸስተር ሲቲ ፔፕ ጓርዲዮላ ድማ ንፖቼቲኖ ኣይፋልካን ዓመት 2020 ዓመተይ ስለዝኾነት ንጽዋዕ ሻምፒዮንስ ሊግ ምጽዋዕ ፕሪምየር ሊግ ደሪበ ክስፍስፈን መንገዲ ደኣጽረግ ዝቕኒቱ ሓያል ምድላዋት ገይሩ ስለዘሎ ንፒኤስጂ ቀሊል ብድሆ ኣይኮነን ዝጽበያ ዘሎ ካብ ዝተበጊሰንን ብፍርሒ ተዋሒጠንን ከይኮነ ኣይተርፋን ድማ ማዕከና ዜና ፈረንሳ ንፒኤስጂ ተስፋ ክሰኽ ዓላ ዘይተኣደነ ፈኸራን ጨርሖን ገይረን ኣብ ገጻተንን መሳኹቲ ቴሌቪዥናተንን ዋጭዋጭ ዘጋውሓ ዘለዋ እንተኾነ መጉዳእቲ ኣጋጢሞ ዘሎ ኮኸብ ኣጥቃዓይ ኪልያን ምባፔ ክስለፍ ድዩ ኣይክስለፍን ዝብል እውን ተወሳኺ ሸቐሎት ፈጢሩለን ስለዘሎ ፒኤስጂ ኣብ ልዕሊ ማንቸስተር ሲቲ ክትዕወት ዘሎ ተኽእሎ ክጽልምት ይኽእል እዩ ንማንቸስተር ሲቲ ንምጽራቅ ክሳዕ መወዳእታ ክቃለሰ ኔይማር አንጻር ማንቸስተር ሲቲ ከቢድ ግጥም ሻምፒዮንስ ሊግ ዝጽበየ ዘሎ ኣጥቃዓይ ኔይማር ንክለቡ ንምዕዋት ክሳዕ ኣብ ሜዳ ሞትውን እንተኾነ ክቃለስ ቆሪጹ ተላዒሉ ከም ዘሎ ሓቢሩ ኔይማር ኣስዒቡ ኣቐዲምና ኣብ ዝገበርናዮ ግጥም ሲቲ ከቢድ ጸወታ ኢና ኣካይድና በዚ ግን ናይ ምዕዋት ተኽእለና ክጽሎን ክውሰንን የብሉን ኣብ ልዕሊ ዝዓባይ ክለብ ጽዕርና ክንዕወት ጥራዩ ዘለና ክብል ኣረዲኡ ሎማ ዓመቱን ናብ ለንደን ተጓዒዙ ልክዕ ከም ዓሚኒ ፒኤስጂ ናብ ግጥም ፍጻመን ምስጋራ ዝከኣሎ ክጽዕርን ተዓዊቱ ክወጽእን ዘለዎ ልዑል እምነት ገሊጹሎም ኣብ መወዳእታ ኔይማር ኩሉ ደጋፍ ፒኤስጂ ኣባና ከኣምን ኣለዎ ኣነ ድማ ቀዳማየ ማለት ኣነ ኣብዚ ዝካየድ ቅልስ ኣብ ቅድሚት ተሰሪዐ ስለ ዘለኹ ቀዳማይ ተቓላሳየ ክብል ደገፍቲ ፒኤስጂ ሞራሎም ሓፍ ከብሉ ጸዊዑ ሉካኩ ንኢብራ ኣነ ንጉስ ሚላን ስገደለ ይብሎም ኮኸባት ከዓይናይታ ድሕሪ 11 ዓመታት ንፈለማ ግዜያት ጽዋእ ሴሪኣ ምዕታራ ኣረጋጊጻ ዘላ ኢንተር ሚላን ዝኾነ ሉካኩ ኣነ ንጉስ ሚላን ስለዝኾንኩ ዝላታን ኢብራሞቪች ክሰግደለ ያለው ክብል ተዛሪቡ ብሰንበት ኣብ ዝተኻየደ ግጥም ሴሪኣ ንኤስ ሚላን ድሕሪ ምርታዓ ጽዋእ ሴሪኣ 2021 ምዕታራ ዘረጋገጸት ኢንተር ሚላን ዝመጽ ዓመቱን ተሳትፎ ኣብ ሻምፒዮንስ ሊግ ዘረጋገጸት እያ ኣብቲ ናይ ሰንበት ጸወታ ወዲ 27 ዓመት ቤልጅማዊ ኣጥቃዓያ ሉካኩ ዓወቱ ምሰረጋገጸ ምስቲ ኣብ ማንቸስተር ዩናይትድ ወድጋንቱ ዝነበረሽ ወደናዊ ኣጥቃዓይ ኢብራሞቪች ኣብ ማእከል ሜዳ ክጋጮን ክፋጠጥን ናይ ክልቲኦም ወጥር ድማ ሰማይ ክዓርግን ይተራእዩ ኣብቲ ዝገበርዎ ዘይስፖርታዊ ተግባር ዓይንና ዓይኒ ተፋጢጦም ኣነዶ ንስኻ ዘሰምዕ ሕድሕዳብ ምፍራሕ ምክያሎም ንምግጫዎም ተወሳኺ ስሕበት ይፈጢሩሉ ሉካኩ ኣነ ንጉስ ሚላኔ ስለዚ ስገደለይ ክብል ቁጥዕ ዝተሓወሰ ቃል ንኢብራ ምስተዛረቦ ኢብራ ድማ ሚላን ንጉስ የብላን ጣዖት ዘለዋ ክብል ይመልሱሉ ብዘረባ ኢብራ ኣጸቢቁ ዘይተሓጎሰ ሉካኩ ድማ ነታ ቃልና ማሕበራዊ መራኸቢታት ሒዝዋ ብምኻድ እቲ ሓቀኛ ጣዖት ናይ ንግስነት ኣኸሊል ደፊኡሎ ስለዚ ኢብራ ሕጂ ናብ ንጉስ ሚላን ስገድ ክብል ኣብ ትዊተሩ ጽሒፉ ኣብ መንጎዞም ከዋክብቲ ኣጥቃዕቲ ናይ ክልተ መቐናቕንቲ ክለባት ዝኾኑ ኢብራን ሉካኩን ዘሎ ገነጽ ናብ ዝኸፍአ ደረጃ ይጓዓዝ ብምህላው ኣብ ሕማቅ ከይተባጽሑ እንከለው ፍታሕ ክናደየሎም ከም ዘለዎ ክኢላታት ይምዕዱ ቴሪ ሄንሪ ኤሪክ ካንቶና ናብ ዓወት መሪሑን ይብል ፈረንሳዊ ቴሪ ሄንሪ ኣብ ፕሪምየር ሊግ ናይ ምጽዋት ባህጊ ዝሓደሮ ብገዲም ወሓለ ተጻዋታይ ማንቸስተር ዩናይትድ ዝነበረ ፈረንሳዊ ኤሪክ ካንቶና ተመሲጡ ምዃኑ ሓቢሩ ካንቶና ብዘይ መጠን ብሉጽ ተጻዋታይ ነይሩ ንዕኡ ብቲቪ ክዕዘቦ ምጀመርኩ ድማ ኣነ እውን ሓደ መዓልቲ 10 ናይ ዝወድእ ዓደይ ተኸቲለ ኣብ ፕሪምየር ሊግ ክጻወት እንደሚቐ ክዕወትን ዝብል ቅዱስ ቅን ኣሕዲረ ዝበለ ሄንሪ ካብ ካንቶና ዝረኸቦ ውሽጣዊ ምትብባዕ ድፊትን ተሓጊዙ ኣብ መጨረሽታ ከምቲ ዝሓሰቦ ኣብ ፕሪምየር ሊግ ዝድነቕ ናይ ጸወታ ግዜ ከሕልፍ ምብቅዑ ኣመና ከም ዘሐጎሶ ብምሕባር ንካንቶና ምስጋንኡን ኣድናቆቱን ገሊጹሎም ምስ ኣርሰናልን ባርሴሎናን ዝምስገን ናይ ጸወታ ግዜ ብምሕላፍ ስሙን ዓወቱን ዘበረኸ ወደ 43 ዓመት ሄንሪ ኣስዒቡ ካንቶና ኣዝዩ መሳጢ ተጻዋታይ ዩናይትድ ነይሩ እቲ ንጉስ ብዝብል ቅጽል እውን ይጽዋዕ ነይሩ ስለዚ ባህርያቱ ሸቶታቱ ኣገባባት ኣታተዋ ሸቱ ኮታ ኩሉ ዓቕሙ ክእለቱን
ኣመና ይምስጠኒ ብምንባሩ ንዕኡ ክመስል የዝህንጠ ነይረ እዚ ኸኣነ ዓይጥራይ ዘይኮነ ንብዙሓት ከም ዝኸማይ ዝመሰጠ ዝድነቕን ኣብነታውን ተጻዋታይ ስለ ዝነበረ ኩምጎስ ዘለዎ ገዲም ተጻዋታዩ ክብል ወሲኹ ሓቢሩ ኣብዚ ግዜ ዝ 54 ዓመት መሊኡ ዘሎ ካንቶና ምስ ማንቸስተር ዩናይትድ ኮይኑ ኣብ ዝተጻወተሉ ኣብ ውሽጢ 5 ዓመታት ጥራይ 4 ጽዋኣት ፕሪምየር ሊግ 2 ሊግ ኤውሮጳ ከምኡ ድማ 2 ጽዋእ ኤፍኤ ካፕ ዝዓተረዩ ኣብ ናይ ጸወታ ግዚኡ 7 ጽዋእ ሻምፒዮንስ ሊግ ጉንጨ ቢጥዩ ኣብዚ ግዜ እዚ ከም ተዋሳኣይ ዳይሬክተርን ፕሮዲዩሰርን ኮይኑ ዝነጥፍ ዘሎ ካንቶና ቅድሚ ጸወቱ ምስ ዩናይትድ ምዝዛሙ ምስ ክለባት ኣግዚረ ማርቲገስ ማርሴ ቦርዶ ሞንቴፕሌር ኒመስን ሊድስ ዩናይትድ ዝተጻወተ ገዲምን ኣብ ልቢ ብዙሓት ኣፍቀርቲ ስፖርት ዝኣተወ ምንባሩ ይዝከር ተወሰኽቲ ዜናታት ሆዜ ሞሪኖ ወግዓዊ ኣሰልጣኒ ሮማ ኮይኑ ኣነ እቲ ዝበለጽኩ ኣሰልጣኒ እናበለን ነፍሱ ዝንእድ ፖርቱጋላዊ ሞሪኖ ዝሓለፈ ወርሒ ካብ ስልጣን ቶተንሃም ድሕሪ ምብራሩ ካብ ዝመጽእ ዓመት ጀሚሩ ን3 ዓመት ኣሰልጣን ሮማ ክኸውን ከም ዝፈረመ ተፈሊጡ ሞሪኖ ንስልጣን ሮማ ዘሎን ዝመጽእ ክረምቲ ካብታ ክለብ ሰናበትን ፓውሎ ፎንሴካ ተኪዩ ሓድሽ ኣሰልጣን ክኸውን ተመሪጹ ዘሎ ቶተንሃም ውዕሉ ከየብቅዕን ሞሪኖ ስለ ዘባረሮቶ ከባቢ 20 ሚልዮን ፓውንድ ካሕሳ ከም ዝሃበቶ ይፍለጥ ብሓያለ ወገናት ናይ ዓለምና ዝበለጸ ኣጥቃዓይ ምዃኑ ዝንገረሉ ክርስቲያኖ ሮናልዶ ካብ ጁቬንቱስ ድሕሪ ምውጽኡ ዝተረፈ ናይ ጸወታ ዘመኑ ምስ ክለብ ስፖርቲንግ ክዛዝሞ ወሲኑ ከም ዘሎ ጋዜጣ ማርካ ጸብጺባ ክለብ ስፖርቲን ሮናልዶ ናይ ጸወታ ሙይኡ ኣሃዱ ዝበለላ ክለብ ኮይና ሕጂ ውነት ተሪፎ ዘሎ ናይ ጸወታ ዕድመ ምስ ኣኮይኑ ክዛዝሞ እንኳላይ ብስድራ ቤቱ ድፍኢት ይግበረሉ ከም ዘሎ እታ ጋዜጣ ወሲኻ ኣመልኪታ እቲ ፖርቱጋላዊ ምስ ጁቬንቱስ ክሳብ 2022 ዘጽንሖ ውዕል እኳ ተለዎ ዝመጽእ ክረምቲ ካብታ ጋንታ ክወጽእ ምዃኑ ዝሕበር ዘሎ ካብ ጁቬ ድሕሪ ምውጽኡ ናብ ሪያል ማድሪድ ወይ ድማ ናብ ማንቸስተር ዩናይትድ ከምራሕ ከም ዝኽእል ብሰፊሑ ክንገረሉ ዝጸንሐ ሮናልዶ ክሳብ ወዲ 40 ዓመት ዝኣክል ካብ ጸወታ ክእለ መደብ ከም ዘይብሉ ዝሕብር ምስ ክለብ ሊዮን ዘለዎ ውዕል ዝመጽእ ወርሒ ዘብቅዕ ኮኸባት ቃዕታ ጋንታ መንፊስ ደፓይ ምስ ክለብ ባርሴሎና ንምጽንባር ኣብ ከተማ ባርሴሎና መንበር ገዛ ይደሊ ከም ዘሎ ተጸብጺቡ እቲ ወዲ 27 ዓመት ሆላንዳዊ ኣብ ዝቕጽል ዓመት ስፖርት ብጎደሎ መሃያ ምስ ባርሳ ክጻወት ተሰማሚዑ ከም ዘሎ ዝንገረሉ ንሱ እንኮላይ ካብ ክለባት አትሌቲኮ ማድሪድ ጁቬ ኢንተር ሚላንን ጠለብ ቀሪቡሉ እኳ ተጸንሐ ናብታ ብወዲ ሃገሩ እትስልጥን ዘላ ካታሎኛዊት ክለብ ከምርሕ ወሲኑ ዘሎ ቅድሚ ሕጂ ምስ ሰልጣን ባርሳ ኮማን በሐንሳብ ሰሪሕ ብምንባሩ ድማ ደጊሙ ኣብ ትሕቲኡ ክጻወት ብሂጉ ከም ዘሎ ጋዜጣታት እስጳኛ ይሕብራ ኣቦን በርክለብ ቶተንሃም ዳንኤል ሌቪ ብልቃሕ ምስታ ጋንታ ጻወት ዘሎ ጋሬዝ ቤል ንተወሳኺ 1 ዓመት ምስ ክጸንሕ ዘኽእሉ ሓድሽ ውዕል ከም ዝቕረበሉ ክገብር ምዃኑ ቃል ኣትዩ እቲ ኣቦን በር ኣብ ሓበሬቱ ቶተንሃም ነቲ ብሕጂ እትቆጽሮ ኣሰልጣኒ ንጋሬዝ ቤል ሓድሽ ውዕል ንኸፈርሙ ዕድል ክትቦ ምዃናዩ ገሊጹ ዘሎ ቶተንሃም ምስ ሪያል ማድሪድ ብዝኣተወቶ ስምምዕ መሰረት ነቲ ወዲ 31 ዓመት ወይልሳዊ ሰሙናዊ 240,000 ፓውንድ መሃያ እናኸፈለትያ ነዚ ኣብ ኣጋም ምዛሙ በፂሑ ዘሎ ዓመት ስፖርት ተጻውቶ ጸኒሓ ዘላ በይል ብፍላይ ድሕሪ ምብራር ኣሰልጣንታ ጋንታ ሞሪኖ መሳጥ ብቕዓት የንጸባርቕ በምህላው ቶተንሃም ዝመጽእ ዓመት ስፖርቱን ብልቃሕ ምስኣ ከተቐጽሎ ድሌት ተሕዲራ ከም ዘላዩ ዝንገር ኣብ መስበር ዝርከብ ተኸላኻሊ ኣርሰናል ዴቪድ ሉዊስ እዚ ዓመት ስፖርት ዝቅድሚ ምዝዛሙ ሓዊው ናብ ጸወታ ክምለስ ተስፋ ከም ዘለዋ ጋንቱ ሓቢራ እቲ ኣብ ማእከላይ መስበር ምክልኻል ዝጻወት ምኩር ብራዚላዊ ተኸላኻላይ ዝሓለፈ ሰንበት ጋንቱ ኣብ ልዕሊ ኒውካስል ዓወት ኣብ ዘመዝገበትሉ ግጥምዩ ብዝጋጠሞ መጉዳእቲ ካሜዳ ክወጽእ ተራእዩ ኣቐዲሙ ኣብ ብርኩ ብዝጋጠሞ መስበርቲ መጥባሕቲ ኣካይዱ ዝጸንሐ ሉዊስ እቲ ናይ ሰንበት መጉዳእቲ ከቢድ ከይከውን ጋንቱ ኣስጊእዋ እኳ ተጸንሐ ሕጂ ግና መጉዳእቱ ከምቲ ዝተፈርሐ ከም ዘይኮነ ድሕሪ ቁሩብ መዓልታት ናብ ጸወታ ክምለስ ተኽእሎ ከም ዘለዎን ዝሕበር ዘሎ እንተኾነ ኣርሰናል ዝመጽእ ሐሙስ ምሽት አንጻር ቪያሪያል ኣብ እተካይዶ ግጥም ፍርቂ ፍጻሜ ኤውሮፓያን ሊግ ካልኣይ እግሪ ሉዊስ ከርክብ ምዃኑን ዘይምዃኑን ዝተፈልጠ ነገር የለን ዴቪድ ሉዊስ ኣርሰናል ውዕሉ ከተሐድሰሉ ብዘይምኽኣላ ኣብ ዝመጽእ ሰነ ካብታ ጋንታ ክወጽእ መዲቡ ከም ዘሎ ዝንገር ኮኸባት ከዓይን ሓለቓ ጋንታን ባርሴሎና ሊዮኔል ሜሲ ዝሓለፈ ሰንበት አንጻር ቫሌንሺያ ብነጻ ቀላዕ ሸቶ ድሕሪ ምምዝጋቡ ብዙሕ ናይቲ ምስ ባርሴሎናን ሃገራዊት ጋንቱን ኮይኑ ዘመዝገበ ነጻ ቀላዓት 56 ከም ዝበጽሓ ጋዜጣ እስጳኛ ጸብጺበን በዚ ድማ ነቲ ብማራዶና ተታሒዙ ዘሎ ክብረ ወሰን ክሰብሮ ተቃሪቡ ከም ዘሎ እተን ጋዜጣታት ወሲኸን ሓቢረን እቲ ትቃዓይ እታ ናይ ሰንበት ሸቶ ኣብ ባርሳ ብነጻ ቀላዕ ዝቑጸራ መበል 50 ሸቶ ኮይና ተመዝጊባትሉላ ሜሲ ነታ ናይ ፈለማ ነጻ
ነጻ ቅልዕ ሸቱ አንጻር አትሌቲኮ ማድሪድ አመዝጊባ ነይሩ ማራዶና አምናይ ጸወታ ዘመኑ በነጻ ቅልዕ ዘመዝገበን ሸቶታት 59 ዩኤፋ ነቲ አመወዳእታ ናይ ዝወርሕ እዚ ኣብ ፖላንድ ዝእንገድ ግጥም ዋንጫ ኤውሮፕያን ሊግ 9500 ደገፍቲ በአካል ንኽዕዘብዎ ከፍቅድ ምዃኑ አፍሊጡ በዚ ድማ እቲ ኣብ ከተማ ግዳንስክ ዝርከብ ስቴድዮም ካብቲ ኣስታት 40,000 መናብሩ እቲ 25 ሚእታዊ ጥራይ ሰብ ክመልእ ምዃኑ ወሲኹ አመልኪቱ ማንቸስተር ዩናይትድ ዝሓለፈ ሐሙስ ኣብ ቀዳማይ እግሪ ናይቲ ግጥም ንሮማ 6-2 ድሕሪ ምድሃኻ ናብ ፍጻሜ ናይ ምሕላፋት ተኽእሎ ዳርጋ ርጉጽ ገይራቶላ ኣብ ሞንጎ ኣርሰናልን ቪያሪያል ንስተኻደ ጸወታ ግና ክልተ በሓደ ብዝኾነ ውጽኢት ስለዝተዛዘመ ናብ ፍጻሜ እተሓልፍ ጋንታ መንከም እትኸውን ንምግማቱ ኣጸጋሚ ኮይኑሎም እንተኾነ እቲ ናይ ፍጻሜ ግጥም ኣብ ሞንጎ ዩናይትድን ኣርሰናልን ክኸውን ልዑል ትጽቢት ከም ዘለዩ ዝግለጽ ብመሰረት ዩኤፋ እተና ፍጻሜ ዝሓልፋ ክልተ ጋንታታት ነቲ ናይ ዋንጫ ጸወታ ብደገፍተን ማሚቐን መታን ከካይድኦ ንነፍሲ ወከፈን 2,000 ትኬታት ክወሃበን እዩ ቦርሲያ ዶርትመንድ ንመልቀቕ ዋጋ ጃዶን ሳንቾ ካብ 105 ሚልዮን ፓውንድ ናብ 78 ሚልዮን ፓውንድ ድሕሪ ምንካያ ቸልሲ ማንቸስተር ዩናይትድን ሊቨርፑልን ንኸፈርምኦ ኣብ ሞንጎአን ሓያል ውድድር የካይዳ ከም ዘለዋ ይሕበር ኣሎ ብመሰረት ማዕከናት ዜና ጀርመን ብፍላይ ቸልሲ ነቲ ወዲ 21 ዓመት እንግሊዛዊ ጥቃዓይ ንምውናን ልዑል ተገዳስነት ኣርያ ከም ዘላዩ ዝግለጽ ዘሎ ሳንቾ ኣብዚ ዓመት ስፖርት ዶርትመንድ ኣብ 34 ግጥማት 12 ሽቶታት ብምዝጋብን ኣብ 18 ሸቶ እግሩ ብምሕዋስን ብቕዓቱ ዘመስከረ ብሉጽ ተጻዋታዩ ክቡራት ተኸታተልትና ናይ ሎሚ ትሕዝቶ ዜናታት ስፖርት ኣብ ዝፈጽምና ኣለና ናይ ወትሩ ምክትታልኩም ንላቦ ሰላም ወሰናይ